ሓደ ንኹላትና ዝተዋህበና ብሉጽ ዝኾነ ህያብ ኣሎ። ቋንቋና፣ ናይ ምዝራብ ክእለትና፣ ቃላትና ብስእልታት ክፈጥሩ ዝኽእሉ መንገዲ ናይ ምዝራብ ክእለት፣ ንሰባት ክርድኡ ምሕጋዝ፣ ንሰባት ክመሃሩ ምግባር፣ ንኻልኦት ብቓላት ኣቢልካ ቅድሚ ሕጂ ሪኦሞ ዘይፈልጡ ንኽሪኡ ምሕጋዝ። ሓደ ጽቡቕ ዝኾነ ዝርርብ ማለት ኮሚኒኬሽን ክንበጽሓሉ እንኽእል ኣርባዕተ ስቴባት ሒዘ መጽየ ዘለኹ። ውሑዳት መሰረታውያን ዝኾኑ ነጥብታት ክንዕዘብ ኢና። እቲ መጀመርታ ስቴፕ እዚ ዝስዕብ እዩ። ገለ ዝበሃል ጽቡቕ ነገር ይሃልኻ። እዚ እቲ ቀዳማይ ስቴፕ እዩ። ገለ ዝበሃል ጽቡቕ ነገር ንኽህልወካ ደጊምካ ክትዝክር ንሕሉፋት ተመኩሮታትካ ብመልክዕ ጆርናል፣ ጽሑፋትን ሓዞ። ምኽንያቱ ህይወትካ እንዳነበርካ ገለ ክትብሎ እትኽእል ጽቡቕ ነገር ናይ ግድን ክህልወካ እዩ። ቀዳማይ ካብ ጌጋታትካ፣ ክልተ ካብ ዓወታትካ። ካብቶም ተጋጊኻ ግን ከኣ ዘዐረኻዮም ወይ ወዲቕካ ድሒርካ ግን ዝተዓወትካሎም ዝሓሸ ክትብሎ እትኽእል ነገር ክህልወካ እዩ። ስለዚ ኩሉ ግዜ ኣብ ርእስኻ ጥራይ ክትሕዞ ካብ ትፍትን ስለምንታይ ብመልክዕ ጽሑፍ ዘይትሕዞ? ከምዚ ጌርካ ትሕድሶ። ድሕሪ ግዜ ኣብ መጻኢ ድማ ትጥቀመሉ። ገለ ትዛረበሉ እትኽእል ጽቡቕ ነገር ይሃልኻ። እቲ ናይ ብሉጽ ዝርርብ መፍትሕ ዝኾነ ነገር ምድላው እዩ። ሓቂ ንምዝራብ ብኸምዚ እንተርኢናዮ ኩሉ ህይወትና ምሉእ ምድላው እዩ። እዛ ዓመት እዚኣ ነታ ትመጽእ ዘላ ዓመት ትዳሎ። እዞም ሻውዓይ ሻምናይ ዝመሃሩ ዘለዉ ንሃይ ስኩል ይዳለዉ። እቶም ኣብ ሃይ ስኩል ንኮሌጅ ይዳለዉ። እቶም ኣብ ኮሌጅ ዘለዉ ድማ ነቲ ናይ ስራሕ ዓለም ይዳለዉ። ድሒሮም ገንዘብ ክእተዉ፣ ነቲ ዘእተውዎ ገንዘብ ኣውፊሮም ውሕስነት ክረኽቡ። ነቶም ናይ ህይወት ስጉምትታትን ደረጃታትን ኩሉ ግዜ ንዳሎ። እዚ ክፋል ጌም ናይ ህይወት እዩ። ጽቡቕ ኮሚኒኬት ንኽትገብር ክትዳለወሎም ዘለካ ገለ ጽቡቓት ቃላት እዞም ዝስዕቡ እዮም። ቀዳማይ፣ ተገዳስነት። ኣብ ትኸዶም ቦታታትን ትረኽቦም ሰባትን እቶም ትግደሰሎም ነገራት ህይወት ስኹዓሎም። ንሱ ጥራይ ዘይኮነ ግን ኣብ ልዕሊ ዘሎ ዛዕባታትን ኣርእስታትን ተገዳስነት ይሃልኻ። ከምዚ ኣብ ኣነባብራን ህይወትን ሰባትን ተገዳስነት ዘለዎ ዓይነት ሰብ ኩን። ነዘን ህይወትን ሰባትን ዝብላ ቃላት ኣስምረለን። ንህይወት ምስ ኩሉ ሕልኽላኻ ኣጽንዓያ። ንሰባት ምስ ኩሉ ዓይነታቶም መርምሮም። ካልእ ክትገብሮ እትኽእል ብነገራት ምምሳጥ እዩ። ድሕሪ ተገዳስነት ዝኸይድ ነገር እዩ። ከም ሓደ ቆልዓ ኩን፣ ብነገራት ተመስጥ። ቀጺሉ ዝስዕብ ኣካይዳኻ ምስ ሰባት ብስምዒት ዝረቐቐ ይኹን። ሰባት ኣብ ከመይ ደረጃ ከም ዘለዉ፣ ካበይ ከም ዝመጹ ክትርድኦም ፈትን። ኣብ ከመይ ኩነታት ከም ዘለዉ ተረዳእዮም። ንኹላትና ድሕሪ መዓልቲ ጸልማት ክበጽሓና ከም ዝመጽእ ይረዳእካ። ገለ ሰባት ኣዝዩ ከቢድ ዝኾነ ግዜ የሕልፉ ከም ዘለዉ ብድቀት ክትርድኦ ፈትን። ብሓጺሩ ምስ ሰባት ኣብ ትዛረበሉ ንነብስኻ ኣብ ቦትኦም የእቲኻ ክትሪኣ ፈትን። ካልእ ክሕግዘካ ዝኽእል ፍልጠት እዩ። ኩሉ ዝሓሸ ተዛራባይ ክገብረካ ዝኽእል ሓሳባት ኣክቦ። ቅዱስ መጽሓፍ ከም ዝነግረና ኣምላኽ ብርሃን ይኹን ከም ዝበለን ድሒሩ ብርሃን ከም ዝኾነን እዩ። እዚ ቃል ኣምላኽ ብርሃን ክፈጥር ከም ዝኽእል እዩ ዘርእየና። ዝገርም ዶ ኣይኮነን? እዚ ሓይሊ ናይ ብርሃን እዚ ብመልክዕ ቃል ንዓና ዝሃበ ኣምላኽ ይመስገን። ንሕና እውን በቲ ካብ ፈጣሪ ዝተዋህበና ቋንቋ ንሓደ ሰብ ሓድሽ ጠመተ ክንፈጥር እንከለና ድንቂ ዝኾነ ነገር ዶ ኣይኮነን? ዝተዋህበና ቋንቋ ተጠቂምና ንሓደ ሰብ ሓድሽ ነገር ክርኢ ክንሕግዞ እንከለና፣ ሓደ ሰብ ከመይ ገይረ ነቲ ሓሲበዮ ዘለኹ ክዕወተሉ ከም ዝኽእል ክርኢ ኣይከኣልኩን ይብል። ንስኻ መጺኻ ናትካ ዛንታ ተዕልሎ። እቶም ዝከኣሉኻ ዝበለጹ ዝበልካዮም ቃላት ተጠቂምካ ድሕሪ ምውዳእካ ንሱ ይብለካ፣ "ሕጂ ክርኢ ይኽእል ኣለኹ። ቅድሚ ምዝርራብና ዓዊረ ነይረ፣ ክርኢ ኣይከኣልኩን። ሕጂ ብዛንታ ናትካ፣ ብቓላትካ ሕጂ ክሪኦ ክኢለ። እታ ኣብ ውሽጠይ ዘላ ጸሓይ ካብ ድቕድቕ ዝበለ ጸልማት ክትበርህ ተፈሊጡኒ።" ዘረባ ኣብ ዝቐጸልካሉ እቶም ዘለዉ ስእልታት እንዳደመቑ ኸይዶም። ንሰባት ክርእዩ ምሕጋዝ ሓደ ካብቶም ዝዓበዩ ህያባት እዩ። ቃላት ብግቡእ እንተተሰሪዖም፣ ኣብ ግቡእ ግዜ እንተተዘሪቦም ኣዝዮም ሓያላት እዮም። ኣብ ርእስና ስእልታት ከቑሙ ዝኽእሉ ቃላት፣ ንህይወት ክገልጹ ዝኽእሉ ቃላት፣ ህያብ ናይ ሓሳባት ክገልጹ ዝኽእሉ ቃላት፣ ንተመኩሮታት ዝገልጹ ቃላት። ትርኢ ኣለኻ፣ እዚ ሓደ ካብቶም ዝዓበዩ ህያባት እዩ። ኣብ ቤትካ ብደቅኻ ክትጅምሮ ትኽእል ኢኻ። ብቓላት ኢንስፓየር ክትገብሮም ፈትን። መረዳእታ ጥቕምታት ናይ ስራሕ፣ መረዳእታ ጥቕምታት ናይ መንፍዓት ኣብ ትምህርቲ፣ ዝሓሸ መረዳእታ ኣብ ገዛ ርእስኻ ምምዕባል። ምምህርና ሓደ ካብቶም ዝዓበዩ ብጽሒታት ኣብዛ ዓለም እዩ። ንገለ ሰብ ክመሃር ምሕጋዝ፣ ንገለ ሰብ ኣብቲ መጀመርታ ናይ ስራሕ ስጉምታቱ ከተሰንዮ እንከለኻ፣ ንሰባት እቲ መንገዲ ምርኣይ፣ ህያብ ናይ ቃላት፣ ህያብ ናይ ቋንቋ። ቀጺልና ንሪኦ ብዕላማ ምስማዕ ዝብል እዩ። ምስማዕ ሓደ ካብቶም ኣብ ኮሚኒኬሽን ኣትሒትካ ዝረኣዩ ዓይነት ክእለታት እዩ። ግን ከምዚ እኳ እንተኾነ ሓደ ካብቶም ኣገደስቲ እዩ። ብዛዕባ ምዝርራብ ክንሓስብ እንከለና መብዛሕትኡ ግዜ ብዛዕባ እንታይ ንብል፣ ብኸመይ ንብሎ ኢና ንሓስብ። ኣብ መወዳእትኡ ኸኣ ከመይ ዓይነት ኢምፕሬሽን ንገድፍ። እቲ ናይ ብሓቂ ኮኔክሽን ዝጅምር ግን በቲ እንታይ ትብል ዘይኮነስ ብኸመይ ትሰምዕ እዩ። ብምሉእ ወንኻ ምስማዕ ካብ ምስማዕ ቃላት ጥራይ ዝሓልፍ እዩ። እዚ ብዛዕባ ሙሉእ ብምሉእ ኣብቲ ሃዋህው ምህላው እዩ። ኣቓልቦኻ ነቲ ትሕዝቶ ናይቲ ዝርርብ ጥራይ ዘይኮነስ ነቶም ሓዚልዎም ዘሎ ስምዒታት፣ ዓቐን ድምፂ፣ ብድሕሪቶም ቃላት ዘሎ ትርጉማት ምስትውዓል እዩ። መብዛሕትኦም ሰባት ክምልሱ ኢሎም እዮም ዝሰምዑ። ኣቐዲሞም ክብልዎም ዝደልዩ ቃላት ይሰርዑ። እቲ መዛርብቶም ተዛሪቡ ከይወድኦ እንከሎ፣ ሓደ ውፅኢታዊ ዝኾነ ተዛራባይ ክትከውን እንተደሊኻ ግን ኣተኩረኻ ክትቅይር ኣለካ። ንኽትምልስ ኢልካ ዘይኮንካስ ንኽትርዳእ ኢልካ ስማዕ። እዚ መዛርብትኻ ዋጋ ከም ትህቦ ከም ተኽብሮን እውን እዩ ዘርኢ። እቲ ዝገርም ድማ ንኽትርዳእ ኢልካ ብምሉእ ኣቓልብኻ እንተሰሚዕካ፣ ውሕድ እኮ እንተተዛረብካ፣ መልእኽትኻ ግን ብግቡእ ኣመሓላሊፍካ ኢኻ ትፋኖ። እቲ ቀጺልና ንሪኦ ንጸላዊ ዝኾነ ዝርርብ ኣገዳሲ ነገር እቲ ክተመሓላልፎ ዝደለኻ መልእኽቲ ምስ ተዓዘብትኻ ከም ዝሰማማዕ ምግባር እዩ ዝብል። ክልተ ዝርርባት ሓደ ኮይኖም ኣይፈልጡን እዮም። ምስ ሰባት ናይ ብሓቂ ኮኔክት ክትገብር እንተደሊኻ ንመልእኽትኻ ምስ ናታቶም ጠመተታትን ድሌታትን ምርጫታትን ከም ዝሰጥም ጌርካ ኣዳፕት ክትገብሮ ኣለካ። እዚ ንሰባት ኣብቲ ክኾንዎ ኣለዎም ኢልካ ተሓስቦ ደረጃ ዘይኮንካስ ኣብቲ ዘለውዎ ደረጃ ምስኦም ምርኻብ እዩ። ኩሉ ተዓዛባይ ሓደ ሰብ ድዩ ንእሽተይ ግሩፕ ወላስ ብዙሕ ተዓዛባይ ብዘየገድስ ሓደ ፍሉይ ዝኾነ ናይ ባዕሉ ዓውዲ ኣለዎ። ድሕረ ባይትኦም፣ ደረጃ ፍልጠት፣ ድሌታት፣ ወላ ናቶም ሙድ ነቲ ናትካ መልእኽቲ ብኸመይ ይቕበልዎ ክጸልዉ ይኽእል እዩ። ሰባት ክርድኡኻን ጽልዋ ክትገድፍ እንተደሊኻን ኣቐዲምካ ምስ መን ትዛረብ ከም ዘለኻ ግዜ ወሲድካ ተረዳእ። ውፅኢታዊ ዝርርብ ብልውሃት እዩ ዝጅምር። ንገዛ ርእስኻ ኣብ ነብሶም የእቲኻ ነቲ ዝርርብ ብናቶም ጠመተ ምርኣይ። በቲ ናይቶም ተዓዘብትኻ ወይ መዛርብትኻ ዋጋ ዝህብዎ ነገር ጀምር። ንዓኣቶም ኣገዳሲ ዝኾነ ነገር እንታይ እዩ? ዘተባብዖም ነገር እንታይ እዩ? እንታይ ዓይነት ብድሆታት እዩ ዘጋጥሞም ዘሎ? መልሲ ናይዞም ሕቶታት እዚኦም እዩ ንመልእኽትኻ ብኸመይ ተቕውም ዝሕግዘካ። ንኣብነት ምስ ውፅኢታውነት ዘቐድሙ ዓይነት ሰባት ትዛረብ ተደኣ ኣለኻ፣ ኣተኩረኻ ኣብ መፍትሕታትን ውፅኢታትን ግበሮ። መዛርብትኻ ኮኔክሽን ዋጋ ዝህብ ተደኣ ኮይኑ ኣብ ዝምድናታትን ናይ ሓባር ዕላማን ኣተኩር። መልእኽትኻ ንዓኣቶም ከም ዝሰማማዕ እንተጌርካዮ ነቲ ትብሎ ዘለኻ ክርድእዎ ቀሊል እዩ ዝኾኖም። እቲ ቀጺልና ንሪኦ ኣገዳሲ መልእኽቲ ኣዘራርባኻ ሰባት ንኽርድእዎ ቀሊል ግበሮ ዝብል እዩ። ኮሙኒኬሽን ውፅኢታዊ ንክኸውን ዝተሓላለኸ ክኸውን ኣለዎ ማለት ኣይኮነን። እኳ ደኣ መልእኽትኻ ዝቐለለ ምስ ዝኸውን ንምርድኡን ምዝካሩን ምትግባሩን እውን ዝቐለለ እዩ ዝኸውን። ሕልኽላኽ ኣንጻር ንጹርነት እዩ። ንጹርነት ድማ ሓደ ካብ መሰረታት ጽቡቕ ዝርርብ እዩ። ብዛዕባቶም ቅድሚ ሕጂ ዝሰማዕካዮም ብሉጻት ዝርርባት ወይ ሓሳባት ሕስብ። ብርግጽ ቀለልቲ ግን ከኣ ዓሞቕቲ እዮም ነይሮም። ቃላትካ ትኽ ዝበሉ እንተ ደኣ ኮይኖም ንጫውጫውታ ሰጊሮም ኣቓልቦ እዮም ዝስሕቡ። ሓደ ካብቶም ቀሊልን ንጹርን ኣዘራርባ ክህልወካ ዝሕግዙ ነገራት እንታይ ክትብል ከም ዝደለኻ ሙሉእ ብሙሉእ ምፍላጥ እዩ። ኣብ ልዕሊ ክትብሎ ትደሊ ዘለኻ መልእኽቲ ንጹርነት እንተ ደኣ ዘይብልካ ንተዓዘብትኻ ብዘየድልዩ ሓበሬታታት ክትመልኦም ኢኻ። ቅድሚ ምጅማርካ ቁሩብ ግዜ ወሲድካ ናይቲ ክትዛረበሉ ደሊኻ ዘለኻ ዛዕባ እቲ ሕመረት ዝኾነ ሓሳብ እንታይ ምዃኑ ኣለሊኻ ፍለጥ።